ሰላም ተኸታተልቲ ናይዚ ቻነል ከመይ ትኾኑ ጽቡቕ ክትኮኑ ናይ ወትሮ ትምኒትና እዩ ሎሚ እውን ከም ወትሩ ልዑል ኣገዳስነት ዘለዎም ዜናታት ሒዝናልኩም ደበኽ ኢልና ኣለና ክሳብ መወዳእታ ምሳና ክትጸንሑ ብትሕትና ንዕድም ኣብ ናይ ሎሚ መቸም ኩናት ብኩሉ መንገዲ እዩ ዝካየድ እቲ ኩናት ኣብ ዓውደ ኩናት ኣብ ድፍዓትን ብፅዋራትን ትገብሮ ጥራይ ዘይኮነ ፖለቲካዊ ኩናት ድማ ኣሎ ዝዓበየ ድማ ነቲ ኩናት ብፍላይ ነቲ ወታደራዊ ኩናት ፖለቲካዊ ኣካይዳ እዩ መብዛሕትኡ ግዜ ከም ዝውዳእ ዝገብሮ እዩ ዝበሃል ምክንያቱ እቲ ፖለቲካ ሓደ መራሒ ወይ ኣብቲ ሓደ ዘሎ ፖለቲካ ተተቐይሩ እቲ ኩናት ጠጠው ናይ ምባል ተኽእሎ ኣለዎ እዚ ክብል ከለኹ ብቐጥታ ነቲ ኩናት ክፀሉ ዝኽእል ኩነታት ኣጋጢሙ ማለት ኣይኮንኩን ግን ኣብ ኤሮፓ ሓደ ነገር ብተደጋጋሚ ንሪኦ ኣለና ንዕዘብ ኣለና እሱ ድማ መንግስታት እቶም ኣብ ዩክሬን ዝዋስኡ ዘለዉ መንግስታት እቶም መራሕቲ ኣብ ነፍሲ ወከፍ መድረኽ ድሕሪ ዝተወሰነ ግዜ ብሕማቕ ካብ ስልጣኖም ክግለፉ ኢና ንርኢ ዘለና እዚ ዕጫ እዚ ሕጂ ናብታ ዝዓበየት ሃገር ናይ ኤሮፓ ዝተባሃለት ጀርመን ሰጊሩ ኣሎ እዚ ሕማም እንታይ እዩ ናይ ፈረንሳ ኣብ ዝሓለፈ ዳርጋ ካብ ወርሒ 7 ጀሚሩ ወርሒ 6 ጀሚሩ በቲ ምርጫታት ናይ ኤሮፓዊ ሕብረት ምስ ጀመረ ቅልውላው ድሕሪ ቅልውላው ማክሮን ፅፍዒት ድሕሪ ፅፍዒት ከጋጥሞ ይፀንዒ ዘሎ ክሳብ ሕጂ ዓዲ እንግሊዝ ተመሳሳሊ ዝነበረ ፓርቲ ዓነውነው ኣቢሎም ሓድሽ ቀይሮም ዝገደደ ንሱ ድማ ካብቲ ዝነበረ ዝኸፍእ ስለ ዝኾነ ስቲል ኣብ ዲስካሽንስ ኣለዉ ኩሉ ንሪኦ ዘለና ድማ እቲ ኩናት ዝኽተልዎ ዘሎ እቲ ፖለቲካ ዝኽተልዎ ዘሎ ኣብ ዩክሬን ንዩክሬን ጥራይ ዘይኮነ ዝሃሲ ዘሎ ንኩሉ እቲ ኤሮፓ ይሃሲ ከም ዘሎ እንተ ብዛዕባ እንታይ ይዛረብ ኣለኹ ኣብዚኣ ክንሰሚዕና ኣብ ትምህርቲ ዘለዎ ጉዳይ እውን እያ እዚኣ Following breaking news out of Berlin at this hour, where German Chancellor Olaf Scholz has just lost a confidence vote, a vote, of course, that he called for. And that move now paves the way for elections in February. We have live pictures for you of the Bundestag in Berlin. President Frank-Walter Steinmeier can now move, of course, to dissolve the legislature and then formally declare the already agreed upon election date of February 23rd. All of this coming after Germany's governing coalition collapsed last month. CNN's Sebastian Schuh. So, ንሪኦ ዘለና ኦላፍ ሾልስ ቻንስለር ናይ ጀርመን ዝነበረ vote of confidence ወይ እውን ኣብ ባይቶ ቀሪቡ እቲ ባይቶ ኣብኡ ኮንፊደንስ ከም ዘይብሉ ኣድሚፁ ማለት እዩ ብሰፊሑ ክመርሕ ከም ዘይክእል ተነጊሩ ኣሎ እዚ ከዓ ክመርሕ ከም ዘይክእል ወይ እውን ተቐባልነት ናቱ ብህዝቢ ካብ ዘንቆልቁል ነዊሕ እዋን ገይሩ ስለ ዝኾነ ፍሉይ ነገር ኣይኮነን እዩ ዝበሃል ዘሎ ብሓፈሻ ተመሳሳሊ ኣብ ኩሉ ቦታታት ኢና ንርኢ ዘለና መራሕቲ ናይ ኤሮፓ ብፍላይ ኣብዚ ኩናት እዚ ተፀሚዶም ዘሎ ኣብ ኩናት ናይ ዩክሬን ብምሉእ ሓይሎም ዝሳተፉ ዘለዉ ብሕማቕ ስዕረት እዮም ዝግለፉ ዘለዉ ሰብዚ 3 ዓመት ገይሩ ዘሎ እንተገበረ ማለት እዩ ምስቲ ኩናት ናይ ዩክሬን ኣቢሉ ዝመፅእ ኣብቲ ከባቢ ይመፅእ እዩ ብሓፈሻ ግን ንጀርመን ገለ ንሱ ዝገብሮ ጥራይ ኣይኮነን ሓደጋ ግን ንጀርመን መሊሳ ኣብ ሽግር ክትኣቱ ኣብ ሽግር ምሳተወት ድማ ኣብ ጉድጓድ ምሳተወት ካብ ክንዲ ከውፅኣ ዝፍትን ነቲ ጉድጓድ መመሊሱ ንውሽጢ ዝኩዕት ዘሎ መራሒ እዩ ኣብዚ እዋን እዚ ምርጫ ክካየድ ምዃኑ ኣብ ዝመፅእ ዘሎ ዓመት ንሱ ድማ ነቲ ፓርቲና ተወኪሉ ክወዳደር ምዃኑ ተነጊሩ ኣሎ እሱ እውን ብሓፈሻ ግን ከምቲ ዝነበሮ ክቕፅል ከም ዘይኮነ እቲ ምርጫ ምስ ተገበረ መን ብመን ክዕወት እዩ እስክፅንሕ ኢልና ክንሪኦ ኢና ብሓፈሻ ግን እዚ ሓደ ካብቲ ድምፂ ናይቲ ህዝብን ድምፂ ናይተን ሃገራትን እንታይ ከም ዝመስልና ንርኢ ዘለና ነዚ ኩናት ናይ ዩክሬን ዝድግፎ ብዙሕ ህዝቢ ዘሎ ኢሎም እዮም ዝጉስጉስ ብሓሶት ዝበዝሕ ህዝቢ ግን ኣይድግፎን እዩ ካብ ኩናት ዝርከብ ረብሓ ስለዘየለ ልዕሊ ኩሉ ድማ እቲ ኩናት ስምብራት ናቱ ኣብዚ ኤሮፓ ዓብ እናኾነ ይመፅእ ስለ ዘሎ ሓንቲ ካብቲ በዚ ጉዳይ እዚ ዝያዳ ትፅሎ ዘላ ድማ ጀርመን እያ እቲ ህዝቢ ድማ completely ኣንጻር እዩ ዝኸይድ ዘሎ ኣንጻርቲ ፖለቲካዊ ኤሊት እዩ ዝኸይድ ዘሎ Germany's governing coalition collapsed last month. CNN Sebastian Schuh is tracking the story. Joining us now live with the developments from Berlin. So not a totally unexpected outcome, but just walk us through what happens now, if you would. Totally unexpected outcome to believe just framing بحالزينتي نجارات كابت سبيت وصاي تزبسي نورمال بوي كتبايتوسي نورمال كقبلهم زنبرون شولس بقى كابت سبيت وصاي ده كابت سبيت وصاي ده كان محاذا ورحب بيلو تناتو كوليشن وي ونت منقس زي محاذر زنبر ثلاثه بارتات بحر خوينم فريسو درو قبل الزم راحز كونفيدنس كابز ودت قال كابتم زتحت الريتنج زلو ويزبا زتحت تقبلنا زلو بحزبي راح ينيرو سلازي انتايو تي unexpected way on capital street what's I okay anyway Yeah, Eric, I'm still in the belly of the Bundestag here, actually, and the room just behind me is where the vote recently took its conclusion. What I have for you here is the outcome of the votes, which is Scholz lost this vote of confidence in himself. The semantics around it are important. By 394 votes against him to 207 in favour of him. So that's a sizable number who have said that, look, this country needs to adopt a new chancellor and needs to embark on trying to form a new coalition government.
So unexpected ትብፅንያ ብግምት አለ ተራኻዮ ዳርጋ ብንጹር ዝኾነ መንገዲ ተገሊፉ ዘሎ 207 ጽናሕ ክብልዎ ከለዉ ልዕሊ 300 ድማ ተኣለይሎም ኣለዉ ስለዚ ንጹር ዝኾነ ተቐባልነት ከም ዘይነበሮን ንዑ ዘከት ኩነታት ከማን ካብቲ ባይቶ እቶም የማናይ ክንፊ ብዛዕባ ዝተዛረቦ እዝኑ ደግፎም ኣስሚዖሞ ብጣዕሚ ከቢድ ዝኾነ ኩነታት ፖለቲካዊ ኩነታት ኢና ንርኢ ዘለና እዚ ድማ ዳይሬክትሊ ውፅኢት እቲ ኣንጻር ራሽያ ዝኽተልዎ ዘለዎ የማንን ፀጋምን ዘለዎ ጉዳይ ኣይኮነን እዚ ጀርመን ብፍላይ ኣንጻር ራሽያ ትኽተሎ ዘላ ፖሊሲ ምስ ቻይና ኣዝዩ ዝተጣበቐ ቁጠባ ዝነበረ ሃገር እያ ስለዚ ሓለፋ ኩሎም ኤውሮፓውያን ትህሰ ዘላን ትወድቕ ዘላን ብሕማቕ ተንቆልቁል ዘላን ሃገር እያ እዚ ኩሉ እናኾነ ከሎ ግን nobody is doing anything ነዚ ንምግታዕ እቲ መንግስቲ ናይ ኦላፍ ሾልስ ነተን ዝርከበን ገንዘብ ሓንሳብ ብጥረ ገንዘበን ሓንሳብ በፅዋር እናገበረ ንዩክሬን ክጓርየን ጥራይና ንርኢ ዘለና እምበር ዝኾነ ይኹን ፖሊሲ እቲ ናይ ጀርመን ጉዳይ ንምዕራይ ዝገብሮ ነገር የብሉን ስለዚ ኦልሬዲ ጀርመን ብዙሓት ኣብ ብሉምበርግ ዝበሃል ኣርቲክል ምናልባት ኣብ ካልእ ግዜ ከምፃልኩም ኣብ ብሉምበርግ ዝበሃል ናይ ኣሜሪካ ወፂኡ ዘሎ ጀርመን ትኸዶ ዘላ ንኽትምለሶ እውን ኣዝዩ ከቢድ ዝኾነ ውድቀት እያ ትኸይድ ዘላ ኢሎም ብሉምበርግ ማለት ናይ ኣሜሪካ ሓደ ዓብዪ ናይ ቢዝነስ መፅሄት እዩ ጀርመን ትኸዶ ዘላ ንኽመልስዎ እውን ኣዝዩ ከቢድ ኣብ ዝኾነ መንገዲ እዮም ዝኸዱ ዘሎ ኢሎም እንተኺኢሎም እዮም ማለት እዩ ቢካዝ እቲ ዲክላይን ናይ ጀርመን ቀዳማይ ነገር ሕጂ ዝጀመረ ኣይኮነን ካብ 2019 ጀሚሩ እቲ ቁጠባ ስታግ ገይሩ ነይሩ ክዓቢ ከኣለን ነይሩ ኣብ ከምኡ ከሎ ድማ እዚ ዓበይ ብለው ምስ ኣጋጠሞ ብቁልጡፍ ንቁልቁለት ገፁ እዩ ካብ ተስዓን ካብ 19 2019 ክኾነ ዝግባእ 5% ጎዲሉ ከም ዘሎ እዩ ዝንገር ዘሎ እቲ ቁጠባ እዚ ኩሉ ድማ ኣብ ልዕሊኡ ድማ ፖለቲካል ትርሞይል ፖለቲካዊ ቅልውላው ድማ እቲ ዝኸፈ እዩ ኣብ ከምዚ ዓይነት ሽግር ቁጠባ ዘለካ ንጹር ዝኾነ መርሕነት ሓያል ዝኾነ መርሕነት ራእዩ ዘለዎ መርሕነት እዩ ዘድልየካ ኣትሊስት ርግኣት ኣብ ፖለቲካ እዩ ዘድልየካ As you said, the process around this now is that Scholz will head to the president's residence, where he will then go and ask to formally dissolve parliament. But the way that this whole process, including the build-up to getting to this day, the vote of confidence, has been very regimented and controlled by the parties have already informally agreed when that election is going to be, and it will be on the 23rd of February. Technically, the president has 21 days to decide on the day, but it is almost a foregone conclusion. And Erica, the foregone conclusion is also being echoed by what was said in that chamber earlier today. I want you to take a listen to what Olaf Scholz, the Chancellor, had to say when he was on his feet in there earlier. ብሓፈሻ እንታይ እዮም ዝብሉ ዘለዉ እዚ ሰብ እዚ ቻንስለር ኦላፍ ሾልስ ማለት እዩ ዳርጋ ዕድሉ ሕጂ ኣብቲ ምርጫ እንድዩ ኣብቲ ምርጫ ድማ ነዚ ሰብ እዚ ክመርፅ ዝኽእል ጥዑይ ሰብ ኣሎ ዝብል እምነት የብለይን ሓደ ክመርፅዎ ይኽእሉ ኮኑ ግን ብሓፈሻ እዚ ሰብ እዚ ክምረፅ እዩ ካልኣይ ግዜ ደጊሙ ቻንስለር ክኸውን ይኽእል እዩ ዝብል ተስፋ የብለይን ኣነ ናተይ ተስፋ እቲ ዝበፅሐ ሰብ ዝፈርሆም ዘሎ እቶም የማናይ ክንፊ ዝበሃሉ ዘሎ ንሳቶም ክመፅሎም ንሳቶም ተሪር መርገፅ ኣለዎም እቲ ኩናት ጠጠው ንኽብል እቲ ኩናት ጠጠው ትደይሉ ድማ ኤውሮፓ ኣይኮነን እቲ ቁጠባ ንምንባራ እውን ከቢድ ክኸውን ከም ዝኽእል ምክንያቱ በዓል ኦላፍ ሾልስ ዝኸድዎ ዘሎ ኣካይዳ ነቲ ኩናት ናብ ኒውክለር ክቕይርዎ እዮም ባይ ዘ ወይ ቭላድሚር ፑቲን ኣብ ዝቐረባ ሓደ ተሪር ዘረባ ተዛሪቡ ነይሩ ንስኻ እንታይ እዩ ብጣዕሚ ይግድድዎ ከም ዘለዉ ናብ ቀይሕ መስመር ንኽሰግር ኤውሮፓ ከመይ ጌራ ትግድዶ ከም ዘላ ቀይሕ መስመር ንኽሰግር ኣብዚያ እስከስምዕዎ We've heard so many things over the years, over the nearly 3 years now, the Russia-Ukraine war about red lines, and allegedly Russia crosses them, or we cross them, and nothing happens. Are the red lines real? Are they not? Well, Vladimir Putin came out in a speech earlier today where he said that the only thing about red lines are that we're trying to push Russia across their red lines and wanting to see what's going to happen. And he was a little confused and unclear about why that was, but he seems to be pretty certain that there are red lines, and if we push hard enough, pretty certain that there. So እንታይ ዝብል ዘሎ ፑቲን ሓደ ግዜ ብጣዕሚ ኢና ንግረም ዘለና እዚ ምዕራባዊ ዓለም ብጣዕሚ እዩ ዝደፍአና ዘሎ ናብ ሕማቕ ንኽንኣቱ ናብ ሕማቕ ነገር ንኽንከይድ ቀይሕ መስመር ኢልና ንህቦም ንዑ ይጠሓሕስዎ ስለዚ ንዓና ኣብ ከቢድ መድረኽ ይትውና ከም ዘለውን ሓደገኛ ስጉምቲ ንኽንገብር ብጣዕሚ ይደፋፍኡና ከም ዘለዉ ይዛረብ ዘሎ ንሱ እቲ ቀይሕ መስመር ዝገብር እቲ ሕማቕ ስጉምቲ ንኸይግበር መከላኸልን መፈራርህን እዩ ክጥቀመሉ ዝደሊ ንሳቶም ግን ናይ ትገብሮ ዲኻ ጥራይ እናበሉ ነቲ ቀይሕ መስመር ናትና ብተደጋጋሚ ክጥሕስዎ ከለዉ እቲ ፀገም ናብ ካልእ ግዜ ናብ ካልእ መንገዲ ክኸይድ ከም ዝኽእል ዓብ ስጋኣት ከም ዝፈጥር ዘሎ እዩ ዝነግር ዘሎ ስለዚ ምዕራባዊ ዓለም ብፍፁም ነቲ ራሽያ ተውፅኦ ዘላ ቀይሕ መስመር ክቕበሎ ድሌት ከም ዘይብሉ
እንታይ ማለት እዩ ተቀበሎ ዘይ ድሌት ደይ ምህላው ማለት ንሓደገኛ ስጉምቲ ናይ ራሽያ ይደፋፍኡ ከም ዘለዉ ጥራይ እዩ ዝገልጽ ዘሎ ኦኬ እቲ ምዕራባዊ ዓለም መንባር ስለ ዝሰልችዎ ድዩ ከም ዝገብር ዘሎ ወይ እውን እቲ ኢሊት ምዕራባዊ ዓለም ህዝቢ ዝገብሮ የብሉን እቶም ፖለቲካዊ ኢሊት ስለምንታይ ከምዚ ዓይነት ድፊት ይገብሩ ኣለዉ ኒኩለር እንታይ ክገብር ከም ዝኽእል ኣይፈልጡን እዮም ኮይኖም ክትብል ትኽእል ኢኻ ፅቡቅ ገይሮም በርፈልጡ ሕቶ ግን ኣይደኖ ትዕቢት ኢኻ ክትብሎ ኣይገብሮን እዩ ዝብል ታሽሙ ድዩ ኣይደኖ ክርዳእካ ይክእልኒ ብሓዊ ምፅዋት ምዃኑ ኩሉ ሰብ ዝርድኦ እዩ ኣብዚ ደረጃ ዘጅ and wanting to see what's going to happen. He was a little confused and unclear about why that was, but he seems to be pretty certain that there are red lines, and if we push hard enough, we're going to find out where they are. Now, we have to examine, especially this late in the game, when the war is effectively already over, and we're literally in the final act of it now, and waiting for the end game to play out once Trump. እቲ መጽሔታት ናቶም ትሪእዎ ዘለዎም እቲ ሄድላይን ንሪኦ ዘለና ፑቲን ዌስት ፑሽስ ራሽያ ቱ ሬድ ላይን ስለዚ ተደጋጋሚ ኣብቲ ቀይ መስመር ሰጊሮም ብዙሕ ይደፋፉና ኣለው ሕማቕ ስጉምቲ ንክንገብር ድማ ብጣዕሚ ይደራርኹና ኣለው ግን ኣብ መወዳእታ ኣብ ገለ ነጥቢ ስጉምቲ ምውሳድና ዘይተርፍ እዩ ብምባል እዩ ተዛሪቡ ደርሳቶም ብከምኡ ቀፅሉ ኮይኖም ንሕና ስጉምቲ ምውሳድ ኣብ ገለ ነጥቢ ኣይንገድፍን ኢና ኣይገብሮን ይኸውን ዝበፅሐ ሰብ ዝበፅሐ ተራ ህዝቢ እዚ ዝብሎ ዘሎ ንከይፍፀም ብዙሕ ይስጋእ ዘለዎ ዋላ ብዩክሬን ክፍፀም ዝደልዩ ሰብ የለን ኣብ ዝኾነ ቦታ ኒኩለራዊ ኩናት ክሳብ ክንደይ ሓደገኛ ምዃኑ ሓንቲ ግዜ ኣሜሪካ ተጠቂማትሉ ኣብ ጃፓን ትስብራት ናትን ክሳብሎም ኣለዮም ዝብሉ ስለዚ ከምኡ ዓይነት ካልእ ግዜ ሰብ ኤክስፒሪየንስ ክገብር ድሌት ዘለዎ ባህጊ ዘለዎ ሰብ የለን Trump is inaugurated. That's been very clear. Why would we want to find out in this 11th hour where the red lines are for Russia and what would be the consequences if we succeed? To try and untangle some of this, we have one of the best commentators are in the United States and really in the world, and that is our good friend, Professor John Mearsheimer, who is the international relations theorist and professor of political science at the University of Chicago. Professor, welcome back as always to the show. Thank you, Danny. Glad to be here. Well, yeah, let's just ነዚ ጉዳይ እዚ ምስ ፕሮፌሰር ጆን መርሻይመር ክርአዮ ኢና ኢሉ ኣሎ ስለምንታይ እዚ ጉዳይ እዚ የጋጥም ኣሎ እስከ ንስማዓዩ ሓደ ካብቶም ቤስት ብዛዕባ እዚ ኩነታት ዝገልፅን ዝዛረብን ሰብ እዩ ቅድሚ ናይ ፕሮፌሰር ጆን መርሻይመር ሓበሬታን ትዕዝብትን ምሃብና ግን እስከ ናብ ኤሮፓ ንመለስ ከም መንግስቲ እንታይ እዩ ዝህውፆም ዘሎ ካብ ምንታይ እዩ ተብተብ ዝመፅእ ዘሎ እዚ ምህዋፅ ካበይ ዝመፅእ ዘሎ እስከዚያ ስምዕዋ Donald Trump presidency in the United States is already sending shockwaves through the geopolitical order. Key players are jostling for a better negotiating position with the incoming US administration. For Europe, the Trump presidency creates a challenge. The American president's America First policy is laced with disdain for the rules-based global order that united Europe and the United States for decades. His admiration for big power and his transactional approach to international relations threatens to disrupt transatlantic ties in areas of trade and collective defense under NATO. So እንታይና ንርኢ ዘለና ዶናልድ ትራምፕ ምምፅኡ ነቲ ኤሮፓዊ ነዚ መራሕቲ ናይ ኤሮፓ ዓቕሊ ፅበት ይፈጢሩሎም ዘሎ ምክንያቱ ኣብ ዝሓለፈ ምሕደራ ናቱ ዶናልድ ትራምፕ በቲ ነሳቶም ዝገብርዎ ኣካይዳ ዝኸይድ ኣይኮነን ዲክታተራት ዶ ገለ ዝብሎም ዶናልድ ትራምፕ ፀገም የብሉም ንሳቶም ዲል ክገብር ብሰሜን ኮርያ ሰላም ንክገብር ርክብ ንክገብር ፀገም የብሉም ምስ ቭላድሚር ፑቲን ክራኸብ ዲስካስ ክገብር ፀገም ዝበሃል የብሉም ምስ ፕሬዚደንት ሺ ናይ ቻይና ንክራኸብ ፀገም ዝበሃል የብሉን ምስ ኩላቶም ዲል ክገብር ዝኽእል ሰብ እዩ እዚ ከዓ ሓደ ካብቲ ቢዝነስማን ምዃን ማለት ሓደ ሰብ ኣብ ቢዝነስ ዘሎ ሰብ እንታይ ይፈልጥ ፖለቲካ የማንን ፀጋምን ዘለዎ ኩላቶም ምስ ኩላቶም ክሰርሕ ከም ዘለዎ ንቢዝነስ ፒፕል ኣብ ቢዝነስ ንዘለዉ ሰባት የማንን ፀጋምን ዝበሃል የለን ኣብ ፖለቲካ ምስ ዘሎ ክሰርሕ ክትክእል ኣለካ ኣብ ቢዝነስ ዘሎ ሰብ ዲሞክራት እዮም ተዓዊቶም ሪፐብሊካን ኢደ ዝማትር ምስ ኩሎም ክሰርሕ ክደልውነት ክህልወካ ኣለዎ ዘየለ ቢዝነስካ ሓደጋ ከጋጥሞ ክእል ዓበይቲ ኮርፖሬሽን ዝውንን ማለት እዩ ስለዚ ንዕኡ እቲ ፖለቲካዊ ላንድስኬፕ ንሳቶም በንጻር በዓል ጆ ባይደን ንዓመታት በቲ ናይ ፖለቲካዊ ምምቕቓል ኣብኡ ዝተፀርቡ ማለት እዩ ኣብቲ ናይ ፖለቲካዊ ሰርክልስ ከምቲ ዝመሃርዎም እዮም ክኸዱ ዝኽእሉ ሰብ እዚ ግን ብከምኡ ዝመፀ ስለ ዘይኮነ እቲ ሕግታት እቲ መስመራት ንሶም ዝገበርዎ ዝቕበሎ ሰብ ኣይኮነን እዚኦም እዮም ይዕርፉካ እዚኦም እዮም ፀላእትካ ዝብሎ ኣይቅበሎን እዩ ናብቲ መንገዲ ክገብር ዘሊ እዚ ድማ ንኤሮፓ ዓብይ ሻቅሎት ፈጢሩላ ዘሎ ጉዳይ ኦኬ እዚ ሓደ ክፋል The risk of Trump fueling internal divisions in Europe and appeasement of authoritarian leaders is real. We have an international system which is now breaking apart. And in those circumstances, many people seek a strong man to keep somehow in this chaos, to keep some order. European leaders are aware they will have to take much greater responsibility for their own security and sustaining Ukraine's ability to remain a sovereign and Western aligned nation. They have already invested. So, ከም ንሪኦ ዘለና እቲ
ኤሮጳ ትኸዶ ዘላ መንገዲ እቲ ኤሮጳ ትወስዶ ዘላ ምርጫታት ኣበይ ክምርኮስ እንድሕር ኢልና ኣሜሪካ እንታይ ስጉምቲ ክትወስድ ትኽእል ናበይ ገፃ ክትከይድ ትኽእል ዶናልድ ትራምፕ ናበይ ገፁ ክኸይድ ይኽእል ድሮ ከም ትሪእዎም ዘለኹም ነፍሲ ወከፍ ሃገር ብቢልዮናት ትቁፅር ትሪእዎ ዘለኹም 5 ቢልዮን ስዊድን እንድሕር ናብ ዩክሬን ዝተሰደደ ገንዘብ እዩ ስዊድን 5 ቢልዮን ኔዘርላንድ 7.3 ቢልዮን ፍራንስ 4.8 ፍራንስ ረይዎም ጎራሓት እዮም እዚኦም ዓብ ሃገር እዩ 4.8 ቢልዮን ጥራይ ሂብሎ ምንፃሩ እተን ካልኦት ሃገራት ተሪኻየን ኣዝዩ ብዙሕ ገንዘብ እየን ሂበን ዘለዋ ኣሜሪካ ጀርመን ኣብነት 44 ቢልዮን ዶላር እያ ሂባ ዘላ 44 ቢልዮን እቲ ኤሮጳዊ ሕብረት ዝበሃል ኮሚሽን 72 ቢልዮን ኣሜሪካ 88 ቢልዮን ኣይዶን ኖ ዋይ ን2023 ጥራይ ድዩ ዋላ እንታይ ኣይርዳእን ኣሜሪካ ልዕሊኡ ከም ዝሃበት እዮም ዝዛረቡ ሰብ ዩኬይ 85 ማለት እዩ ዋላ 8.5 እዩ ኣይዶን አንደርስታንድ 7.2 ድዩ ዋላ I don't know. These figures are not clear to me. But at the end of the day, أنا كريو خلوه. ناي sorry. شوات بخلته 4.4 يوم زلوا من البعض 2023 كون خلال لومبر جرمن اللي كم ذهبيهم زارب. بتقولين بتي كريو خلنا أتي contributions أبكينات أزيب زهي زلوا. زي كذا بزود ما كيدي تقاتلي أب يوكرين تقاميتي كورن زلوا تقاتلي زلوا. So what comes now? أنت تكبر هج كابزنا بيجت كاتقاتلي تحطه. Okay. Invested heavily in Kiev's cause, but internal divisions and the rise of anti-establishment, ultra-nationalist and Russia-friendly movements in several member states hobbled the European Union's ability. ካልኦት መራሕቲ ድማ ነዚ ኣካይዳ ናይ ኤውሮፓ ካብ ነዊሕ ስለ ዝተቃወምዎ ዶናልድ ትራምፕ ምምፅኡ ድማ ብጣዕሚ ዓብ ብስራት ኮይንዎም ኣሎ እዚ ከዓ ነዚ ኩነታት ዝተጠቂሞም ንሳቶም እንታይ ገብሩ እዮም ካልእ መንገዲ ከናዲ ክኽእሉ ኣለዎም ቢካዝ at the end of the day እቲ ዝኽየድ ዘሎ ጉዕዞ ናበይ ከብፅሖም ከም ዝኽእል ንዩክሬን ኣበይ ኣብፅሕዋ ኣሎ ይሪእዋ ኣለዉ ኤውሮፓ ድማ ናበይ ገፃ ክትከይድ ከም ትኽእል ይርድኦም ስለ ዘሎ ገለገለ መራሕቲ ብፍላይ እቶም ናይ ዶናልድ ትራምፕ ዓይነት ኣተሓሳስባ ዘሎም የማናይ ክንፊ ካብቲ ሓሸውየ ናይ ኩናት ሃገራቶም ከውፅኡን ረብሓ ናይ ሃገሮም ኣብ ካልእ መንገዲ ኣብ ናይ ሰላም ጉዕዞ ክውግንዎ እዮም ዝፍትኑ ዘለዉ ግን ከቢድካ እዩ ምክንያቱ ኣብ ናይ ኩናት ርዒሙ ዘሎ መርሕነት ስለ ዘሎ ነቶም ናይ ሰላም ዝጉዝግሱ ከም ደገፍቲ ናይ ፑቲን محازوت ناي بوتين جيروم يم كروم زفتنو تسفان قبر كم زياتهم أب جرمن كوا تي معنا تي AF دين تمجيت رايكم كونز خلت AF دين تقبلنا كم زي ركب جيروم زيهم زهر موزلو نابنت سنة هلا كاس معكم يتناي جرمن يمانا كم في مراحل ناتو نتي أبزح جزءات من جرمن كلو لا تزاربان إيش لكن سمينا هنياتو To act decisively, the political limbo in France and Germany could paralyze EU decision-making well into 2025. Meanwhile, Ukraine's fate may be decided within weeks. In the بعفشة تي عابت أجمع كينوم زلوا دما the political circus France زجات ما زلوا German زجات ما زلوا كله زي نتي أوروبا organized كينو ناب علامو نخية تذكر عابت أجمع كينو زلوا إسكان مالس جينا بروفيسور John Mersheimer delve right into this. Why do we want to continue pushing Russia up until to find out are these long-range missiles really a red line or are they not a red line? What's the benefit to the United States or the West and NATO at this late hour? سنتاي لحتى الله مجمريا سلمتاينا نراشا كندون دفاف أزلنا نزين بوزلنا توارز أتاكم سبال long range missiles وشتراشا كهرم زغل ساكن ده قد هسنا سلزلويو بتخكل كأي مسمار كم تراشا زبلوته كم كأي مسمار ده تريو زلا ولا مفرار ترايو الزنابي كوزنا يقل زبليو. Well, I don't think that the Biden administration, which of course is driving this train, is interested in testing red lines or testing Putin. I think what the Biden administration is interested in doing is everything possible to make sure that Ukraine doesn't lose on the battlefield, doesn't collapse before January 20th, number one. And number two, I think the Biden administration wants to be able to say after January 20th, did everything possible to help Ukraine, and that by allowing Ukraine to use these long-range missiles, these ATACMS missiles, to hit Mother Russia, they can say, they meaning the Biden administration, after they leave office, that they gave Ukraine everything they wanted. So I think that's really what's going on. تحطوا جو بايدن نزز قبر زلو وسانا بتعتمر حناتو كلتا علاماتات كله يغلب لالو هذا كابت علامة قد دونالد ترامب ممتو يوكرين كي تسبر كي تودق فرهلو كلتا عامت 3 عامت كابت عامت محدارو
حدا عبي فوكس ناتو كل ጸጋታቱ ወይ ዓብ ጸጋታት ናቱን አተኩሮ ናቱን ወሲዱ ዝነበረ ኩናት ንሱ ካብ ስልጣን ከይተዓልየ ከሎ ከይወድቕ ድሓን ዶናልድ ትራምፕ ምስ መፀስ ዶናልድ ትራምፕ ይዓውዲቕዎ ክብሉ ክእሉ እዮም ንሱ ኣብ ስልጣን ከሎ እቲ ዩክሬን ዝበሃል ከይድርዓም ስለዚ ኩሉ ዝከኣሎ ክገብር ክኽእል ኣሎ እንተወሓደ ክሳብ ኣብ ጥሪ ዕለት 20 ክፀንሕ ክኽእል ኣሎ እቲ መንግስቲ ጃንዋሪ 20 እቲ ፕሬዚደንትነት ዝሰጋገረሉ መዓልቲ ስለ ዝኾነ ስለዚ እንተወሓደ ክሳብ ሽዑ ክፀንሕ ክኽእል ኣሎ እቲ ካልኣይ ድማ ተኻለይቲ ምክንያት ከምኡ ነዚ ሓደገኛ ኣፅዋር ዘህቦ ዘሎ ድማ እንታይ ክብል ድሓር ምስ ወረደ ንሕና ኩሉ ዝከኣለና ጌርና ንሓጊዝና ኢና ንዩክሬን ንኽብል ደንጉዩ እንድዩ ዘፍቅደሎም ዘሎ ኣብቲ ዓውደ ኩናት ወላ ሓንቲ ለውጢ ክገብር ከም ዘይክእል ግን ጌርና ኢና ከዓ መበሊ እዩ ሂብና ኢና እቲ ኣፅዋር ከልኪሉ ነይሩ ብሰንኪ ተሳዒሩ ከይበሃል ንሕና ዝከኣለና ኣፍቂድና ኢና ክብል እዩ ዝደሊ ዘሎ ስለዚ ቀይ መስመር ናይ ራሻ ምዕቃብ ንዑ ንምሕላው ዋላ ሓንቲ ተገዳስነትን ድሌትን ከም ዘይብሉ ጥራይ ከመይ ገይሩ ንሱ ነቲ ኩናት በቲ ሓደ ሃንደበት ኣብዚ ቀረባ እዋን መንጎ መንጎ ከይወድቕ እሞ ጉዱ ከይወፅእ ካልኣይ ድማ ኣይሃብ ካናን ከይበሃል ፅባሕ ንጎ ድማ እዩ ዝገብሮ ዘሎ እምበር ነቲ ዓውደ ኩናት ለውጢ ከምፅእ ኢሉ ዝገብሮ ነገር እውን ከም ዘይኮነ here because I think in no meaningful way is using ATACMS going to cause the Russians to really up the ante, especially to go nuclear. They don't have to do that. They'll respond. They responded the first time with the Orezhnik missile. The second time they responded by a massive strike against the electricity grid in Ukraine. So the Russians will respond. But the Russians have no interest in letting this conflict escalate out of control because, as you said, they're on the verge of victory. Why spoil that by allowing the war to escalate? And it's so ንራሻውያን ወላው ቭላድሚር ፑቲን ብዓፉ የፈራርህ እንተሎ እዚ ዝግበር ዘሎ ቀዳማይ እቲ ሚሳይላት መፅኡ ዓብ ለውጢ ክገብረሉ ዝኽእል የለን ኣብቲ ኩናት ኢሉ ዝኾነ ዓብዪ ባላንስ ናይቲ ኩናት ክቕይሮ ዝኽእል ኣይኮነን ኢሉ ካልኣይ ራሻውያን ይስዕሩ ኣለዉ ኣብ መድረክ ናይ ዓወት ድማ ኣለዉ ኢሉ ስለዚ ኒኩለር ተጠቂሞም ወይ ገለ ተጠቂሞም ነቲ ዓውደ ኩናት ናብ ካልእ መልክዕ ክቕይርዎ ድሌት የብሎምን ኢሉ ከምታ ዘላ እታ ነገር ኣብ ጣ ጥራይ ክፀቕጡ ኣለዎም ኢሉ ክደፍኡ ጥራይ ክሃርሙ ጥራይ ኣለዎም ስለዚ ኣብኣ ተኪሮም በቲ ኖርማል ነቲ ዝመፅእ ዘሎ ድማ ነቲ ዩክሬን ትገብሮ ዘላ ድማ ምክንያት እናተጠቀሙ ብርቱዕ ዝኾነ ግብረ መልሲ ኣብቲ ከተማታት ናብቲ ክሪቲካል ኢንፍራስትራክቸር እናገበሩ ነቲ ስርዓት ናይ ዩክሬን ኣብ ምርማስ እዮም ክጎዩ ዝኽእሉ ስለዚ ዋላ እኳ ቭላድሚር ፑቲን ብኣፉ ተዛረበ ብተግባር ግን ናብ ኒኩለር ዘኽይድ ምክንያት ክህልዎ ኣይኮነን ምክንያቱ ብዘይ ንሱ ኣብቲ ኩናት ፅቡቕ ይደፍእን ይዕወትን ስለ ዘለዎ ኣብ ምቕፃል ጥራይ ከድልዮ ዝኽእል ይብላ ኣሎ ፅቡቕ ተዝብቲ ፅቡቕ ዝኾነ ሓበሬታ እዩ ቢካዝ ቁረብ እውን ዘረጋጊ እዩ እቲ ዝበለፀ ሓበሬታ ድማ ሓቂ ንምዝራብ ከም ፕሮፌሰር ጆን መርሽሃይመር ነዚ ኩነታት ዝዘንበቦ ሰብ የለን ወይ ዝተዛረበሉ ሰብ የለን ኣብ 2000 ኮይኑ እዚ ኩናት እዚ ክጅምር ምዃኑ ፈሊጡ ነይሩ ፅቡቕ ገይሩ ብተሪሩ ተዛረበሉ መፅሓፍ ዝፀሓፈሉን እዩ ነይሩ ስለዚ እቲ ኩነታት ካብ ነዊሕ ስለ ዝኽተሎ ራሻ ስለምንታይ እዚ ኩናት ክጅመር ከም ዝኽእል ንራሻ ቀይ መስመር ናታ ከነኽብረላ ኣለና እዩ ዝብል ነይሩ ራሻ እቲ ኔቶ ዘስፋፍዖ ዘሎ ክሳብ ናብኣ ዝመፅእ ዘሎ ሕጉስቲ ከም ዘይኮነት ኣቕምሲ ኢና ዳ እምበር ግብረ መልሲ ክትህብ ምዃና ይፈልጡ ነይሮም እዮም ግን ኣገይን ንዕቃት ዝተደመሩ ከምዚ ሕልፍ ዝበለ ስስዐ ናይ ፀጋታት ሓደ ዓብዪ ሓደ ኣገዳሲ ሓበሬታ ኣብ ኤክስ ወፂኡ ነይሩ ኣጋጣሚ ኣብዚያ ምፃ ክኾን ኣለዎ ኩሉ እቲ ፀጋታት ብዛዕባ ናይ መፃኢ ማዕድናት ዝበሃል ዘሎ ነዳዲ ኣብ 20 ክፍለ ዘበን እቲ ዝበለፀ ፀጋ ነዳዲ እንተነይሩ ኣብ 21 ክፍለ ዘበን ዘለናዮ ካብ ነዳዲ ንላዕሊ ተገዳስነት ዘለዎ ማዕድናት ኣለዎ ንሳቶም ድማ ሊቲየም ዝበሃል ነዚ ናይ ኤሌክትሪክ ኤነርጂ ነዚ ናይ ኤሌክትሪክ ካርስ ድዩ ስማርትፎንስ ድዩ ነዚ ሕጂ ዘሎ ናይ ቴክኖሎጂ ልዑል ኣገዳስነት ዘለዎ ሊቲየም ብብዝሒ ዝርከባ ዩክሬን እያ እቲ ዩክሬን ብዩክሬን ካ ዘይኮነ ዶንባስ ኤርያ እዚ ሕጂ ራሻ ተቆፃፂራቶ ዘላ ቦታ ስለዚ ገንዘቦምን ገለመልዮምን ኤሮፓ ናብ ዩክሬን ሓልዮት ናይ ዩክሬን ኣይኮነን ከምኡ ዝገብሮም ዘሎ እዚ ፀጋ እዚ ኣብ ዩክሬን ጥራይ ዘሎ ኣብ ኤሮፓ ከምኡ ድማ ኣብ ሰርቢያን ኣብ ዩክሬን እዩ ዘሎ ስለዚ ናይ ዩክሬን ብዝተኻለ መንገዲ ንዑ ኣብ ምቁፅጣር ኣሜሪካ እውን ነቲ ቦታትን ክትቆፃፀር ይዕደል ነይራ ኤሮፓ ድማ ገለ ክፋል ስለዚ ዩኬ ኩላቶም እቲ ቦታቲ እዚ ኩሉ ውግእ ዝካየደሉ ዘሎ ንናፅነት ናይ ዩክሬን ኣይኮነ ንዲሞክራሲ ኣይኮነ ንፀጋታት እዩ እቲ ፀጋታት ከዓ ነዚ ቦታታት እዚ ግን ራሻ ብዛዕባ ፀጋታት ከይተፈልጦ ከሎ ወይ ተገዳስነት ኣብ ዘይነበረሉ እዚ ቦታ እዚ ኣብ 2007 ዲ ኮንፈረንስ ናይ ሚኒክ ብንፁር ረጊሮም ነይሩ እንድሕሪ ብሓይሊ ናብ ዩክሬን ክትመፁ ጀሚርኩም ኔቶ ኢሉ ነዚአን 4 ኦብላስ ዝበሃላ ዘለዋ ዘን ሕጂ ተቆፃፂርዎን ዘሎ ነዚአን ወሪድና ክንሕዘን ምዃና ምክንያቱ እሱ
اتليست سكيورتي جارانتي كبنا يخلي نعنا بلاكسي بوغنا زلو ابو خركتي سراويت ناي يوكرين ناي نيتو او قرب هيكلني تو حدا قال ناي سكيورتي جارانتي كل ونا يغليو زبل امنات نيرو كالاي دما حزبي بوتاتا تجي تقواتيرو مزلو راشاو ما بقول زلو حزبي تقمطاو زيا خامل البتا يدغرهم نيم تمرابا ميديا ما بقول راشاويان قام راشا زتقم يوكريناويان ما بزقمط نيرو ስለዚህ እዚ እውን ኣብ ግምት ምውሳኽ የድሊ እዚ ኣብ ተተረዲካ እቲ ኩነታት ብፅቡቅ ከተንብባ ትኽእል ብግምጣሉ እቲ ሚድያ ናቶም እንታይ ዝብል ዘሎ ስምዖ nor his goals in terms of rebuilding the Russian Empire. So, let me ask you, merely possessing Crimea or Donbass doesn't fulfill his goals or his ambitions. Neither his goals in terms of changing the structure of world politics, nor his goals in terms of rebuilding the Russian Empire. So እንታይ እዮም ዝብሉ እቲ ፕሮፓጋንዳ ናቶም እንዲ እንታይ እዮም ዝብሉ ቭላድሚር ፑቲን ሕልምናቱ ባህግናቱ ነቲ ናይ ራሽያ ንግስነት ንክመልስ ዳእምበር እቲ ምብራቃዊ ክፋል ናይ ዩክሬን ወሲዱ ሰኪሪቲ ናቱ ጋራንቲ እሱ ይኮነ ሕልሙ ሙሉእ ዩክሬን ወሲዱ ናብ ኤሮጳ ካል ሃገራት ክመፅእ እዩ እዚ ጂ ፍፁም መጨበጢ ዘይብሉ ዘረባ እዩ ፕሮፌሰር ጆን መርሻይመር ብዙሕ ግዜ ዝጉሕፎ ዘረባ እዩ እዚ ትርጉም ዘይብሉ ወላ ሓንቲ ትርጉም ዘይብሉ ዘረባ እናበለ እዩ ዝገልፆ ቢካዝ ራሽያ ሰፊሕ መሬት ኣለዋ ደይ ፀጋታት ድማ ሌላ ዓቅሞም ዝኾነ ፀጋታት ኣለዎ መዓት ፀጋታት እዩ ዘለዎ ራሽያ ስለዚ ወላ ሓንቲ ፀጋ ንዘይብሉ ኤሮጳ ክንዱ ሪስክ ክወስደሉ ይክእሉን እዮም በንፃሩ ኔቶ ስቁ እንድሕር ኢሎሞ እንታይ ክገብሮም ከም ዝኽእል እቲ ዘለዎም ፀጋታት ክሳዕ ክንደይ ክዕንዋ ነቲ ሃገር ከም ዝደልዩ ዘለዎ ይፈልጡ እዮም ታሪክካ ይኮነን እዚ ኣብ ተስዓ ዝገበርዎ እዩ ሕጂ ክደግሞ ይክእሉን እዮም ዝብል እምነት ከዓ ከምኡ ኢሉ ዝኣምን ሰብ ድማ የለን ክደግሞ ክእሉ እዮም ፅቡቅ ገይሮም ክደግሞ ክእሉ that's why እቲ ናይ ራሽያ ኩንነት ኣብ ግምት ኢቲኻ እንተሪኻዮ እቲ ፕሮፓጋንዳ ናቶም ክርዳእካ ይኽእል in terms of rebuilding the Russian Empire. so let me ask you, the fall of Assad in Syria was a humiliation for Putin. Do you think it would lead him to take a harder line towards Ukraine and the terms of a possible peace? So it's of course worth stepping back and asking why he's fighting in Ukraine as a way of answering that question. He's made pretty clear many times over many years, actually not just in the last 3 years, that he doesn't believe Ukraine is a real nation, that he wants to make it part of a Russian empire or a Russian sphere of influence. He's also had the goal in this war of, in his language, changing the world order, by which he means creating a world in which he can do whatever he wants. He enjoys the same kind of So እንታይና ንርኢ ዘለና እቶም ኤክስፐርትስ ተባሂሎም ዝመፁ ዘለዉ ኣብዚ ምዕራባዊ ዓለም እንትርፎ ንኩናት ዝግስግሱ ናይ ሰላም መንፈስ የብሎምን እዚኣ ሕጂ መፅሓፍቲ ዝፀሓፈት እያ በቃ ከመይ ገይሮም ንዓለምና በዓል ቭላድሚር ፑቲን ናይ ኣሜሪካን ኤውሮጳን ዕብለላ ከብርስዎ ይደልዩ ኣለዉ እናበለት እያ ትምድር ብዙሕ መድረኻት እዩ ዝወሃባ ሕጂ እንታይ እያ ትብል ዘላ ኣብዚ ሕጂ ቭላድሚር ፑቲን ዕብለላ ናይ ራሽያ ንምስፍሕፋሕ ዝኽተሎ ዘሎ እዩ ኦፍኮርስ ናይ بشار الأسد مودا عبد صفيتي خوين هو يبلو بقمت على دما يريق ولو أب سوريا فوكس نيروان تخوين ناي سوريا سلطة ودهجي مولو حيلو ناب يوكريني كتوكر سلطة يوكرين مليسو ساعك زرلو فوكس بزرلو من قدك هار مخلي زبل زربا دما كدقا قبل سمع لنا بحفشا السو تزربا فلاديمير بوتين انتهي دلن بتدقا قبل ريو زلنا فلاديمير بوتين أبزن زحلفا 3 عامات أبستفل عليه مدرخات نزت السلام دلونات كم زلوا قليت تزرارب كم زلي نتكو داي بسلام من قدك فتحوا خمس زل نجيرو هذه تحطوا نتيجة السلام زيد الحيل منيو سلام انت عيقو زيد اللي زلوا بحيل قالنا قبر سلاز دل ديو بحيل كجبرو خي خلدو سلازي كل تكونتات الجنازيب كان تاريخها ولا حنتي كابتو زبلو زلو بروباغندا that's why الميديا ناتهم زودق زلو زي مينستريم ميديا زعلوا زلو بسنكزي سبنا غيو كم قدم هيكونن قدم بعد سينن زبلو يتأمنوا زي وصف يعملوا منيرو ستيل زعملوهم سبات الله بعد سينن امينو اسم زبلو ياسو يتحكي له زمدر سبالو تي كم زغبر خاص تزحزن كفالو زي تمهار سبات هيكونن زي تمهار سبات باي ذا واي سينن هيكدوني مغنياتو اي برهمني اليوم لو CNN مبزحت زينتي كوليج educated قال مله نعمي تي تحبريتات ابوم يخا زيادات تقرناتهم درجه ابزي دونالد ترامب كبرص كلو ترينا دونالد ترامب زمرت زنبر منيم كمالا هاريس زمرت زنبر خمنيم تحرير كان كمالا هاريس تم كوليج جراجويت سوي كا كوليج تمهرو قال مله ساتو بيم زياده دي حق زوانيرو ترى سب قلنا دونالد ترامب سيمبل سبيو
ሲምፕል ሰብ ክብለኩም ከለዉ ዘረባናቱ ስምዕዎ ሶፊስቲኬት ዘረባ ይኮነን ዝዛረብ ተራ ሰብ ዝዛረቦ ዘረባ ይዛረብ እዚ ዳስ ዋይ ድማ እቲ ሰብ እቲ ተራ ህዝቢ ምስኡ ሪሌትድ ክኸውን ይኽእል ብሓፈሻ ክልተ ተደመሮ ክልተ ክንደይ እንድሕር ኢልካዮ ብዙሕ ትንተናታት ኣይበካን እዩ ዝፈልጣ ተኮይና 4 እዩ ዝብለካ ዘይፈልጣ ተኮይና ኣይፈልጣን እዩ ዝብል ስለዚ እቲ ናይ ዶናልድ ትራምፕ ሲምፕሊሲቲ ሰብ ዝመርፅ ዘሎ ኣብ ኤሮፓ ድማ ተመሳሳሊ ንርኢ ኣለና ሶፊስቲኬትድ ዝኾነ ቃላት እናተጠቀሙ ገለመለ ዝገብሩ ሓሶት ምዃኑ እቲ ነገራቶም ምትላል ምዃኑ ተፈሊጦም እንጂ ኣስዋይ እቲ ሰብ ንዓታቶም ክሰምዕ ኣይደልን እዩ እዚ ጀርመን ንሪኦ ዘለና ኣብ ፈረንሳ ንሪኦ ዘለና ኣብ ዩክሬን ንሪኦ ዘለና ኣብ ኩሉ ሃገራት ኤሮፓ ንሪኦ ዘለና ነቶም መራሕቲ ኢሎም እቶም ብድሕሪ መጋረጃ ዘለውን ህዝቢ ክመርሑ ይኽእሉ እዮም ኢሎም ዝሓፂቦም ዝነበሩ እቲ ህዝቢ ሪጀክት ይነፅጎም ኣሎ ኣስዋይ እቲ ኩነታት ድማ እናተቀያየረ ዝመፅእ ዘሎ impunity around the world that he enjoys at home. And it's true that the war in Syria, the loss of Assad, does mean that his ability to achieve that bigger goal, this changing the way the world works goal, is pretty severely damaged. And so that makes Ukraine really the last place where he can still do that. And I think he has even more at stake in Ukraine. That doesn't mean that he's going to be more able to fight in Ukraine, because of course what Syria also shows is that Russia is growing weaker, that it's overextended, that its military supply system is limited, and that it doesn't have the men or the equipment that it had 3 years ago. الجزء كل نزارنا سوريا مودا مستعي راشا زتحازون بزحية بلون بشار الأسد كي تواجه وديغو فلاديمير بوتين راشا كحجزون يا ما يحجزون كلا رستي كي تواجه سلزو دقة بنا يدخل منتنا فلاديمير بوتين إلك هتزاربوا تخل ونا يكونن تواجههم تدسعروا كلا رستي جن تمانجسي كي تواجه توديو راشا دما سخوني يكون عنوة ونا يوردا بتقين بتي again التزربا كله توازيسكا راشا تودع الله تموت الله زبل زربا جدا كسر حلو تكلم لك تي أوروبا سلام تايم أب كم زعين حدا جنيا من قد يسخد زولون دهريلنا أب نفسه كف أسواقي بان تايم زولو من ناي ودخون مجمريا راشا بزكو تبا قدا غيرنا لا زلنا كتفنجريا بقى نشتك نسمع مالنا كتفنجريا راشا زبل ابنات الله راشا تتفنجير هذا ما أتدليت هذنا كسلطنا يسلز ننكس نخيسنا نخيد ترايم زلزلو بنت عرف راشا ما كبو نخيسنا نخي أوروبا ما راحتهم هزبهم كفنجروهم يوم بخمسة من قد خدي كل يوم سلزي ماني زيادة على لونج ترم كون تغزغل إنا هنري مالتيو أوروبا بالتعمي بزر كابا زي فيديو بس قبل الله زلو كان مستوى ساعاتون توسخ الجدا قبل الراشا غير مالو الجدا أبرس الجدا يزخي زلو زغانتاي نراشا كتفنجر لهم يوم صبي زلو زخون نجار كقاتمه تهجر كتفنجر ما فحبتن كعتوا عندن نا يوكرين تراي ديكونس توش راشاون أبته تسرواناتهم خونغل أنت سنتقاتي مخص أوروبا قالوا زخص بدي مسيلكم nothing أمريكا هتكس كل التكونات أمريكا هتندسو زلا أوروبا ما قابليات رايمبر كل تراب حوالها جنابنا تبع يوكرين زلوتي دونباس قال مال أنت زودقني راشا تتسعر أمريكا هتقاس رأس بس وهي أمريكا بزح سعر سلا تبزل لحيل زلا وصل زغنت أوروبا بخلا أتسقع بلا نسيت بتها تخطقات صارت تخل نيرا جن استيلا يسلط أنا لسون أتم مغالون بأسك في التركم زغل جن ردوا يركا موساد قداسي بس كان مال سبتنا جرمن قدم نيراشا من اسمع نبتنا جرمن كم داسينا شو Russian President Vladimir Putin declared 2024 a landmark year in Russia's military campaign against Ukraine, hailing accelerating advances and issuing yet another warning to Western countries about crossing Russia's red lines. Our next report taking a look at how, with Russia intensifying its offensive, the conflict. سوراش فلاديمير بوتين انت عايز بتزلو 2024 اسرع 4 ازيا قداس تهجريا راشا كابت زنبرات صوتنا يكونات اسرع 3 ازيو صباح ينبرون اب اسرع 4 كن نتخل عوده كينات انصار يوكرين تراي ديكونس انصار معربوا عالمون بديهم لعلواي يتحزوا زخالو عامتين يرو لازم فلاديمير بوتين this was a very important عامت ازيا قداس عامت يعني ولا the public diplomacy تريناون ناي بريكس عبي سابميت جيرو بزح وعلاتات جيرو بعلم درجة كم زي تعاطوي عبيت مراحتنا هند اليوم تشاينا اليوم بزحات مراحت متيومو سلازي راشا اب 2024 ندخل لمدباتنا من تسالنا راشا زنبري completely كم سعر زغبريه منيرهم سلازي was a very very interesting year ولا نعلمناهم كريه خلنا مالتي Ukraine. Russian missiles and drones are targeting deeper targets.
live bombs launched from Russian fighter jets or demolishing. ከም ንሪኦ ዘለና ስቲል እቲ ዓውደ ኩናት ይቕፅል ከም ዘሎን ኣብቲ ቅድመ ግንባር ድማ ፑቲንን ሰራዊት ናቱን ይደፍእ ከም ዘሎ እዩ ዝንገር ኣብቲ ኣገዳሲ ቦታታት ድማ ልግብ ኢሉ ከም ዘሎ ብፍላይ እታ ፖክሮቭስኪ ዝበሃል ከተማ ልግብ ኢሎማ ከም ዘለዉ ኣብ ቀረባ መዓልትታት ሜቢ ንዓት ዓዊትና ዝብል ዘረባ እውን ዜና እውን ይመፅእ ይኸውን እዩ ብሓፈሻ ግን ብጣዕሚ ብርቱዕ ኩናት ይካየድ ከም ዘሎ እቲ ፖለቲካዊ ጉዳይ ስለ ንርኢ ዘለና እምበር ብርቱዕ ዝኾነ ኩናት እዩ ዝካየድ ዘሎ and እስከ ንእሽተይ ንስማዕ እዩ Relentless offensive against Ukraine. The outgoing year has become significant in achieving the goal of a special military operation. With the professionalism and courage of our soldiers, the heroic work of employees of defense enterprises and the truly nationwide support for the Army and Navy, Russian troops firmly hold a strategic initiative along the front lines. Only during this year, 189 settlements have been liberated. I would like to warmly thank our heroes. So Vladimir Putin ኣብዛ ዓመት እዚኣ ብዙሕ ዓወታት ሰራዊት ናቱ ብዙሕ ዓወታት ከም ዝተጎናፀፈን ብዙሕ ቦታታት ከም ሓራ ከም ዘውፅእን እዩ ዝዛረብ ዘሎ ሕጂ እዚ እቲ ብሓደ ወገን ክኾን ከሎ እቲ ኔቶ ዝብሎ ዘለካ ንእሽተይ ንስማዕ There's also a small problem here because discussing I see all of this in the press about guarantees and NATO membership yes or no and accepting yes or no to give up pieces of land in Ukraine and I'm thinking if I was now sitting in the Kremlin and my name would be Vladimir Vladimirovich Putin I would say, hey, this is moving very positively for me. And I'm not even at the table. So I'm really holding back a bit on this. I remember when Vladimir... ስንታይ ዝብል ዘሎ ብዛዕባ ጉዳይ ናይ ዩክሬን ብዙሕ ግዜ ኣብዚ ኤውሮፓ እንታይ ኢና ንዛረብ ዘለና ኢሉ ዩክሬን ኣካል ኔቶ ዶ ክንገብራ ጋራንቲ እንታይ ክወሃባ ኣለዎ ክወሃባ ኣለዎ ድየብሉን ዝብል ዲቤትስ ብዙሕ ክዝረብ ከሎ ኣነ ሓደ ግዜ ነፍሰይ ኣብ ቦታ ናይ ፑቲን ገይረ ክሪኣ ከለኹ ኣብ ራሻ ገና እቲ መስርሕ ናይ ሰላም ከይተጀመረ ከሎ ብዛዕባኡ ንራሰንን ንባልዓን ከም ዘለና እዩ ዝርኢ ዘሎ ስለዚ ንዑ ብጣዕሚ ፅቡቅ መድረኽ ኢሉ ንሕና ንሱ ገና ኣብቲ ጉዳይ ኢንቨስት ከይገበረ ከሎ ግዜኡ ንሕና ብዛዕባኡ ኩሉ እቲ ፖዚሽናት ናትና ኣነፂርና ንነግሮ ኣለና ኢሉ ስለዚ ብሓፈሻ እቲ ኤውሮፓዊ ዓለም ወይ እውን እዚ ምዕራባዊ ዓለም ንዩክሬን ዝሕግዝ ዘሎ ኣካይዳ ናቱ ብሚድያን ብገለመለን ወላ እቲ ምስጢራዊ ኣካይዳ ንክገብር እውን ከቢድ እዩ በንፃሩ ፑቲን እንታይ ይደልሉ ኣይፈልጡን እዮም ፑቲን እንታይ ክገብር ክእል ኔክስት ሲስተም ናቱ እውን ኣይፈልጡን እዮም ምክንያቱ ብሚድያ ክዛረቦም ከለዎም ሳሕቲ ዝዛረብ ካልእ ድማ ስትራቴጂ ናቶም ድማ ኣይነግሩን እዮም ራሽያ እንታይ ክገብሩ እዮም ኔክስት ሲስተም ናቶ መጠንቀቅታ ሂቡ እዮም ግን እንታይ ክገብሩ እዮም ኣይነግሩን እዮም ኤውሮፓን ኣሜሪካን ግን በቃ ክዝረበሉ ስለ ዝውዕል ብሓፈሻ ከቢድ እዩ ስለምንታይ ነቲ ህዝቢ እውን ክእምኑ ስለ ዘለዎም ኣብዚ እቲ ኩናት እቲ ኣብ ራሽያ ቀሊል ንክእምን ምክንያቱ ኣብ መሬቱ ስለ ዝመፁ ዘሎ እቲ ሚሳይላት ህዝቢ ይፈልጦ እዩ ኣብ ዓዲ እንግሊዝ ዘሎ ሰብ ግን ከመይ ጌርካ ክትእምኖ ትኽእል ኣክንደን ሕክምና ንትምህርቲ ናይ ደቁን ዝግባእ ገንዘብ ወሲዶም ናብ ዩክሬን ክሰድዎ ከለዉ እንታይ ኢልካ ክትእምኖ ኣለካ እዚ ድራማታት ክትፈጥር ክትክእል ኣለካ ከቢድ እዩ ድማ ንዓታቶም ንህዝቢ ክእምኑ Zelensky in the first days of the war when he was offered refuge I think it was in Warsaw or some other European country that he said I don't need a right I need ammunition here I would say he doesn't need more plans he needs again ammunition and air defense etc because what we need to do first now is to make sure that Ukraine from a situation where the front is moving in the wrong direction, very slowly, at a high cost for the Russians. They have already lost 700,000 people or wounded. Again, this month is a record month in terms of the amount of casualties. But still, the front line is moving not in the direction to the east, but to the west. So we have to... ስንታይ ዝብል ዘሎ እዚ ብሓፈሻ እቲ ኩናት ብቓላት እዩ ዝብል ዘሎ ራሽያ ይደፍዋ ከም ዘሎ ንዩክሬን እቲ ቀጻሊ እቲ ጉዕዞ ሰራዊት ናይ ራሽያ ዝደፍእ ዘሎ ብዙሕ ዋጋ እያ ትኸፍል ዘላ ራሽያ እዩ ዝብል ዘሎ again we don't know this information ሓቅነት ኣለዎ ኦፍ ኮርስ ናይ ኔቶ ሓላፊ ድሕሪ ኮይኑ ዝርከቡ ኣብ ዩክሬን ረኪሱ እንተሎ ዩክሬን ትጉዳእ ኣላ ክብል ኣይክእልን እዩ ብሓፈሻ ስለምንታይ ይድፍኡ ኣለዉ እንድሕር ኢልካ ድማ እቲ ኩናት ተራ ኩናት ከምዚ ግንባራት ብጥኢት ተኻኺስካ ኣይኮነን ከም ሕሱብ ነቲ ቦታታት ብኣፅዋራትን ብገለን ሓማኹሺ ምስ ገበርዎ እዩ እቲ ምንቅስቃስ ዝካየድ ዘሎ ስለዚ ከቢድ ኩናት ምዃኑ እዩ ዝንገር በቲ ሓደ ኮይኑ በቲ ኮይኑ ከዓ ኩሉ እቲ ዝገበርዎ ዝሓስቦን ከዓ ይሰልጦም የለን ስለዚ ሕማቅ ነገር ተመፅኡ ብወገን ኤውሮፓ ብወገን ዩክሬን ክግበር ከም ዝኽእል እውን ምግማት የድሊ ቢካዝ ኣብ ኣቕሊ ፅበት ዘሎ እዚ ኔቶ ዝበሃል ውድብ እውን ስለ ዝኾነ Putin himself, and we actually have a clip from the interview or the speech that he made from which that headline was drawn, and he seems a bit bemused as to why we want to even keep going down the road. And he had an interesting analogy that we've used a version of before, which I found very interesting. They try to keep their population in fear of a Russian attack.
Their tactics are very simple. They push us to the red line. They push us to the boundary, forcing us to respond, and then they start presenting us as a threat, just as they did during the Soviet times. Exactly. سمعكم ولا انتهى لبوتين ጽቡቅ ዝኾነ ዘረባ ተዛሪቡ እታ ክፋል እንታይ ኢሉ መብዛሕትኡ ግዜ እንታይ እዮም ክሸጡሎም ዝፍትኑ ዘለዉ ንህዝቦም ኢሉ መራሕቲ ናይ ኤውሮጳ ናይ ኣሜሪካን ምዕራባዊ ዓለም ራሽያ ስግኣት ከም ዝኾነት ክሸጡ እዮም ዝፍትኑ ኢሉ ራሽያ ዓብ ስግኣት ከም ዝኾነትን ሽግር ፈጣሪት ሃገር ምዃናን እዮም ከእምንዎም ዝፍትኑ ኢሉ እንታይ ከይገብሩ ንሕና መጠንቀቕታ ክንብል ከለና ቀይ መስመር ክንገብር ከለና ደይመደ ኢሎም ኣንጻርና ይሰርሑ ደይመደ ኢሎም ነቲ ቀይ መስመርናትና ይጥሕስዎ ንሕና ግብረ መልሲ ምስ ሃብና ድሕሪ ክንደይ እንታይ ይብሉ ረኣይዎም ራሽያ ሓደጋ እዮም ናይ ብሓቂ ሓደገኛ እዮም ንመጻኢኻ ንደቅኻ ንገለመሌኻን ሓደጋ ከምፅኡልካ እዮም ኢሎም ነቲ ህዝቢ ኣንጻር ራሽያ ከሰልፉ እዮም ዝፍትኑ ንሕና ንምልስ ዘለና ግን ዓቕላ ኣብ ናይ መወዳእታ ኮርነር ምስ በፅሓና ግድን ኢና ክንምልስ ዘለና ልክዕ ከምቲ ንስ ሕብረ ሶቪየት ከውድቁ ዝተጠቀሙሉ ታክቲክ ሕጂ ድማ ንራሽያ ንምውዳቕ ይጥቀሙሉ እቲ ታክቲክ እዩ ዝብሎም ዘሎ ምውዳቕ ናይ ሕብረ ሶቪየት ድማ ንመብዛሕትኦም ራሽያ ዝዓበየ ቃንዛ ዝገደፈሎም እዩ እዚ ከምኡ ኮይኖም ክወድቁ ኣይደልዩን እዮም እዚ እቲ ቁስሊ ናይ ሕብረ ሶቪየት ምውዳቕ ናይ ብሓቂ ዓብ ስምራት እዩ ነይርዎ ንራሽያ ድሕሪኡ ዝሰዓበ ኩነታት ድማ ርዮም እዮም ሕጊ ኣልቦነት ብልሽውና ግዕዝይና ስርቂ እቲ ሃገር ፋሕብትን ከም ዝኣትወዮም ገይሮሞ ነይሮም ነቲ ጎርባቾቭ ነታ ሕብረት ሶቪየት ከውድቃ ከሎ ግን ናብ ዲሞክራሲ ክንእትዋ ኢና ሪፎርም ክንገብር ኢና ገለመለ ኢሎም እዮም ኣሽኪዖሞ ድሕሪኡ ግን ሪፎርም የለ ወላ ገለ የለ እቲ ሃገር ናብ ግዕዝይና ከም ተኣቱን ፋሕብትን ከም ትብልን ሓድነት ናይቲ ሃገር ከም ዝፈርስን ገይሮሞ ቭላድሚር ፑቲን መፅኡ ድማ ንኩሉ መመስመራት ሒዝዎ ሓያልን ጥርንፍትን ሃገር ገይርዋ ኣሎ ስለዚ ሕጂ ንድሕሪት ክመልስዋ ኢኻ ዝኽእሉ ፃዕሪ ዝግበር ዘሎ እዩ ዝብሎም ዘሎ forcing us to respond, and then they start presenting us as a threat, just as they did during the Soviet times. And now I've certainly seen that where it's happened because every time Russia responds to these kinds of attacks, especially this one you mentioned a minute ago, which was at least according to the reports, 93 missiles of various types and 200 long-range drones that were used and it caused enormous damage again. But then that's always characterized to see Russia is terrorizing the civilian population as they respond to that. How do you see? So እንታይ ዝብል ዘሎ መብዛሕትኡ ግዜ ራሽያ ኣብ ዩክሬን ትገብሮ ግብረ መልሲ ቅድሚኡ እቲ ዩክሬን ዝኾነ ይኹን ውሳነ ወሲዶም ኣለዉ ውሳነ ወሲዶም ሕማቕ ስጉምቲ ይወስዱ ሕማቕ ተኽሲ ይገብሩ ሕማቕ ነገር ይገብሩ ራሽያ ብርቱዕ ዝኾነ ግብረ መልሲ ምስ ወሰደ ሽዑ ራሽያ ትገብሮ ዘላ ራእዩ እቲ ሚድያ ከማይ ዝገብር ራሽያ ትገብሮ ዘላ ራእይዎ ንህዝቢ ከምዚ ገይራቶም ከምዚ ገይራ ኢሎም ነቲ ሳ ዝገበረቶ ግብረ መልሲ ምዃኑ ናይቲ ቅድም ዝተገበረ ከይጠቐስካ እቲ ነገር ጠዋዊኻ ነቲ ህዝቢ ከመይ ጌርካ ጌጋ ሓበሬታ ከም ዝረክብ ትገብሮ ናይ ራሽያ ፐርስፔክቲቭ ብጉዳይ ናይ ራሽያ ሓበሬታ ከይሰምዕ ድማ ነቲ ሚድያ ናይ ራሽያ ዓፅዮም እዮም ብሊንከን በዓል ዓፅይዎ እዚ ዝኾነ ናይ ራሽያ ሓበሬታ ናብ ምዕራባዊ ዓለም ከም ዘይበፅሕ ገይሮም ዓፅዮም እዮም see that dynamic playing out and is that working that claim? Well, Danny, this line of argument has been present long before the ATACMS were an issue. We have been arguing, we meaning the West, that the Russians are bent on conquering Eastern Europe, if not all of Europe, that Putin is highly aggressive, and so forth and so on. So there's nothing new here, in my opinion. What's going on is it's quite clear that Ukraine is going to lose, as you said. And furthermore, President Trump has made it clear that once he re-enters the White House, he's in effect going to try to pull the plug on the Ukrainians. And what's going on is that the Biden administration and people in the West more generally are trying to do everything they can to portray Russia as the second coming of the Third Reich so that we don't abandon Ukraine, so that this doesn't look like Munich II. So that's really what's going on. And I don't think it has that much to do with the whole ATACMS issue. Well, and that's a تاكل እንታይ እዮም ዝብሉ ዘለዉ እዚ ካተሰብ ክሰምዖ ዘለዎ ሓበሬታ ንክንደይ ከፍቅዱሎም እዮም ኣይድርኖ ግን ናይ በዓል ፕሮፌሰር ጆን መርሻይመር ናይ ብሓቂ ክስማዕ ዘለዎ ጉዳዩ እንታይ ዝብል ዘሎ ወላ ሓንቲ ፍሉይ ነገር ኣይኮነ እዚ እቲ ታክቲክ ናቶም እዩ ንራሽያ ከመይ ጌርካ ብሕማቕ ዓይኒ ከም ትሰኣል ትገብራ ኣብ ዓይኒ ህዝቢ ምዕራባዊ ዓለም ሕማቕ ሃገርን ወራሪት ሃገርን ጌርካ ትስእላ ንዑ ንክትገብር ድማ ኩሉ ዝከኣለካ ክትገብር ክትክእል ኣለካ ነቲ ኩናት ንምንዋሕ ኣብ መወዳእታ ዕላማ ናቶም እንታይ እዩ ራሽያ መቐፀልታ ናይቲ ኣብ ካልኣይ ኩናት ዓለም ዝነበረ ኣተሓሳስባ ናይ ጀርመን ምዃና እዚ እቲ ቀዳማይ ኩናት ዓለምን ካልኣይ ኩናት ዓለምን ዝጀመረ ጀርመን ክነሱ እቲ ሕጂ ሳልሳይ ኩናት ዓለም ልክዕ ከም ናይ ጀርመን ኮይና ትደፍኦ ዘላ ራሽያ ኢሎም እዮም ነቲ ህዝቢ ክእምንዎ ዝደልዩ ዘሎ እዚ ከዓ እቲ ሓገዝ ንዩክሬን ዝወሃብ ጠጠው ንኸይብል ዝፈጥርዎ ዘለዎ ምክንያትን ዘረባን ምዃኑ እዩ እቲ ህዝቢ ግን ኣብ ዝያዳ ክነቅሓሉ ከም ዘለዎን እቲ ኩነታት ድማ
دونالد ترامب اوريدي متشيلو اب حصير غزي اب تسلطانو مستركبه نتي زلو حجز تطوق قبل مخانو قريصو نغيرلو مساتهم كنت هجبرلو ولا نسو قريصو خلو بخمي كقصلو خلو تخوينا زعبون بزح يزغبر زلو anyway قليل نغير كن كونا يكون Perfect segue into the next thing I want to discuss about, because over the weekend, Fareed Zakaria went on his show to explain what this is really all about, that this is to try and prevent Russia, and he provided what he claimed was some evidence to support this, that they're just going to keep on going if they win. Watch this. Trump also said that he knew Vladimir well. Then he surely knows that on this issue, the chief challenge that he will face once back in the White House is getting Vladimir to abandon his dream of reconstructing Russia's Tsarist empire. Putin has pursued that vision since his first days in office, launching a savage war in Chechnya soon after coming to power, invading Georgia in 2008, annexing Crimea in 2014, and attempting to conquer all of Ukraine in 2022. If Trump can convince Vladimir, his friend, of بحفشة تايم زول زلو اليوم كما يجرم ني بوتين أجندة ناي فلاد نو ترامبسي كردوا يم تنزلوا بوتين نمس فح حلمو خمزلو كالو تهجرات كور كم زل كل جزء دقص نبرا بنتات نيتو نابنكعتو نابتشتش ناي راشا كتقع سلازلي زقات مقبر ملسين يروجن نعي تقصون يسو فلاديمير بوتين نمس فح حلمو خمزلو حركة بتاع نايت ديب ستيت زبال أفزو خونه فريد زكاريا زبال زغبرو زلو غسغواسات نتايو ني دونالد ترامب كم حلايناتون دغافناتون مسيركا داخل قبرك تكلالكا بوتين اتي حدغنيا سب مخانو كتفتنالكا سلازي استفلالي تاكتيك يوم تقوم زلو حفشا نقول ريخا استوعيلكا عالمنا بك كم تخيزلا مفلاتا قداسنتالو نحنا دما تاقداسي كتاكم يخلي زبالنا حبريتا إنا نباغونم توزلنا لايك مقبار سبورت مقبار شير مقبار حبريتا محب كل جزء قداسيو نايلو مارس تبزخودي مزيا كتفكم نزيا صبغ يركم اب معبول عالم تسديدنا زلنا كنكتلو زلنا منقد خنبركم مجمريا اتحزنا يا زلنا ورقت تمنيخات رغبه ورقت ايكونه سلازي عدلنا يتمرتي نختم مهار اب يونيفرسيتي ولا بكوليج كيكاتم مهار عدل تخفيت الكالو تتقوملو السنت زي رفيب كادما اب انترنت تقيمكا تمهاريخا ترخلته اب سدس لزلخا اب تزلخا عادي اب ستوك ماركت ينفسخ تقبر اب كريبتو ينفسخ تقبر عدل عليك اب افريكا زلو سبات بزع غزي زي ربو تتقوملو ገንዘብካ اب كندا بانكي ابو ينفست كوين كم زعبيلكا غبر سالساي دما ገንዘብካ كلكا لقنابيركا ناب افريكا خيتكا تكالديو غزاديو نختهنص وطن غبر نزك حجز خل استفلالي كورسات لنا اب بروجرامات ناتنا تماهيركم ناب سقم تقوزكم سلازغل تتقوموا لي بلاكم. Thank you very much.